سلام كمي توعلو كبرات خساتل تفنى وإير تي في نلومي سلاسان حال المقابد كتر السرالوة زينا ومن سنادو حيزنا لكم قريبنا لنا ننكتتا لكم بخبز عدم أرسي ماس مرومية بقاندنا تبتاتو فيلم ሚኒስትር ጥዕና ለበዳ ሕማም ኮሮና ቫይረስ ንምግታዕ ሓድሽ ውሳነታት ኣመሓላሊፎም ኣብ ሃገራዊ ላቦራቶሪ ጥዕና ምርመራ ዝተገብረሎም 3 ዜጋታት ሕማም ኮሮና ቫይረስ ተረኺቦም ኣብ 70 ሰባት ትግባረ ዝወፀ መምርሒታት ንምርጋፅ ይስራሓሎም ኢጣልያ ንለበዳ ኮሮና ቫይረስ ንምቁፅፃር ዝተወሰዱ ስጉምትታት ክናዋሕ ወሲና ኣብ ኣፍሪካ ዝርከብ መዕቆቢ ስደተኛታት ለበዳ ኮሮና ቫይረስ ከቢድ ሰብኣዊ ክሳራታት ከየስዕብ ተሰጊዮም ሽፈራዊ ኣልሸባብ ኣብ ሶማል ብዘካየደ መጥቃዕቲ ኣመሓዳሪ ዞባ ንጓል ተቐቲሉ زرزر زينام حبريتا كان منستر طعنا قطر 6 መንግስቲ ኤርትራ ንምክልኻል ለበዳ ኮሮና ቫይረስ ብዝምልከት ብተኸታታሊ መምርሒታት ከውፅእ ጸኒሕሎም እንተኾነ ኣብ ትግባራት ዝወጽ ዘሎ መምርሒታት ብዙሕ ጥሕሰታት ክረአ ጸኒሖም ኣብ ኣብያተ ጸሎት ማሕበራዊ ኣጋጣሚታት ሓጎስን ሓዘንን ከምኡውን ኣብ ዝተፈላለዩ ወሃብቲ ኣገልግሎት ትካላት ዝቕጽል ዘሎ ጻዕቂ ምትእኽኻብን ዘይምፍንታትን ኣዝዩ ኣሰካፊዮም እቲ ቫይረስ ኣብ መላእ ዓለም ብቁልጡፍ ኣብ ዝርጋሓሉን ከቢድ መቕዘፍቲ ኣብ ዝኸትለሉን ዘሎ ህጹጽ እዋን እምበር መምርሒታት ብደረጃ ዜጋታት ብጥብቂ ክትግበሩ ዝምልከቶም ኣካላት መንግስቲ ድማ ተሪር ስጉምትታት ንውሳድ ሕጋዊ ግዴታ እዩ በዚ መሰረት ኣብ ልዕሊ ቅድሚ ሕጂ ዝወፀ መምርሒታት እዚ ዝስዕብ ተወሲኑሎም ንዘሎ ሸለልትነትን ጥሕሰትን ንምግታዕ ካብ ሎሚ 31 መጋቢት 2020 ጀሚሩ መምርሒታት ኣብ ልዕሊ ዝጥሕሱ ወገናት ብዝምልከቶም ኣካላት ሕጋዊ ስጉምትታት ክውሰድ እዮም كابلومي 31 مقابيت 2020 ساعة 6 ቅድሚ ቀትሪ ጀሚሩ ኣብያተ ምግብን መስተን ካልኦት ዓማዊል ብብዝሒ ዘእንግዳን ናይ ኣገልግሎት ትካላትን ንኽልተ ሰሙን ይዕፀዋም ኣብዘን ትካላት እዚኣተን ዝሰርሑ ሰራሕተኛታት ካብ ስራሕ ኣይስጎጉን ሙሉእ ደሞዞም ድማ በቲ ዝሰርሕሉ ትካል ይኽፈሎም ሆቴላትን መዕረፍ ኣጋይሽን ብዘይካነቶም ዓራት ብምሓዝ ዝእንገዱ ኣጋይሽ ንኻልእ ኣገልግሎት ክህባ ኩልኩላቴን ኣፍረይቲ ትካላት ባንክታት ፋርማሲታት ድኳናት ምግብን ኣገደስቲ ሃለኽትን ተኸፊቶም ይጸንሑም ክፍሊት ማይ ኤሌክትሪክን ቀዋሚ ቴሌፎንን ናይ ነፍሲ ወከፍ ስድራቤት ዘየድልን ምንቅስቓስ ንምውጋድ ንሓደ ወርሒ ተወንዚፎም ይጸንሑም ውህሉል ክፍሊት ብድሕሪኡ ይዕጾም ካብዚ ዝተጠቕሰ ዕለት ጀሚሩ መጋባያታት ኣብያተ ፍርዲ ኣብ ኩሉ ጽፍሕታት ዕጹ ኮይኑ ጉዳያትን ቆጸራታትን ተወንዚፎም ይጸንሑም ትካላት መንግስቲ ማለት ሚኒስትርታት ምምሕዳራት በዓል መዝታት ኮሚሽናት ወዘተ ነቲ ብመንግስቲ ዝወጽ ዘሎ መምርሒታት ኣብ ትካላቶም ብጥብቂ ንምትግባር ዝሕግዝ ኣገባብ ኣሰራርሓ ክኽተሉ ይግደዱም ነዚ ብዝምልከት ዝርዝራዊ መምርሒ ክለኣኸሎም እዩ ኣብ ሃገራዊ ላቦራቶሪ ጥዕና ምርመራ ዝተገብረሎም 3 ዜጋታት ሕማም ኮሮና ቫይረስ ተረኺብዎም ከም ዘሎ ሚኒስትር ጥዕና ሓቢሮም ሰለስቲኦም ሓንቲ ጓል ኣንስተይትን ክልተ ደቂ ተባዕትዮን በረራ ነፈርቲ ቅድሚ ምቁራፁ ካብ ወጻኢ ናብ ሃገር ዝኣተውዮም ዕድሚኦም ድማ ካብ 48 ክሳብ 60 ዓመት ዝዝርጋሕ እዩ ነዚኦም ወሲኽካ ቁፅሪ ብኮሮና ቫይረስ ዝሓመሙ ዜጋታት 15 ኮይኑሎም ንኹሎም እዞም ሕሙማት ድማ ዘድሊ ክንክን ይግበረሎም ኣሎ ሕማም ኮሮና ቫይረስ ንምክልኻል ንምግታእን ዝሕግዝ ብሚኒስትር ጥዕናን መራሕቲ ሃይማኖትን ኣብ ዝሓለፈ ቅንያት መምርሒታት ከም ዝወፀ ይፍለጥ እዚ ስጉምትታት ግድን ክትግበር ዘለዎ ከም ዝኾነ ይጠሓስ ከም ዘሎ እዩ ዝሕበር ዘሎም ወኪል ኤሪና ቢና ፍስሓቴን ዘዳለወ ፀብፃብ ገረ መስቀል ገረዝጊሄር ከቕርቦ እዩ ለበዳ ሕማም ኮሮና ቫይረስ ንምክልኻል ብዝምልከቶ ኣካል መንግስትን መራሕቲ ሃይማኖትን ዝወፀ መምርሒታት ንሓደገኛነት ናይቲ ለበዳ بقبو بزي مردا يتحصل زلو دو كبل يقبا أبزح لفسالستي أبيت كريستيان دبرتين قدست مريم أبيت كريستيان قدس ميكيل تصرات أب مخفلي معكلات حيل إلكتريك أب عداقاتات كومون أب استفلي تكالاتن حزن أقات أمتاتن زنبرا متخابات نتستوهبه ممرحتات زيت حسن نتلبدا زقاد دنيو أزي زيت مال إتصاب كوانتخونه ጫፍ ናይቲ ብሰላሕታ ዝመጽእ ዘሎ ሓደጋ ዘርኢ እዩ ምሕላው ማሕበራዊ ርሕቀት ኣብ ምክልኻል ለበዳ ኮሮና ቫይረስ
መሰረታዊ ምዃኑ ዝጠቐሱ ክኢላታት ኣብ ውሽጢ 60 መዓልታት ዝኾነ ስጉምቲ ምስ ዘይወሰድ ሓደ ሰብ ኣስታት 33,000 500 ሰባት ድሕሪ ምልካፎም ስጉምቲ ክውሰድ ምስ ዝጅምር ልዕሊ 4,000 2,000 ሰባት ድሕሪ ምልካፎም ስጉምቲ ምስ ዝውሰድ ድማ ልዕሊ 8,000 ሰባት ከም ዝለክፍ ብምግላጽ ምሕላው ማሕበራዊ ርሕቀት ብጥብቂ ክትግበር ከም ዘለዎ እዮም ዝምሕፀኑ። ምክንያቱ ምልባዕ ኮሮና ቫይረስ ከም እሳተ ጎመራ ፍኸም እናበለ ስለ ዝነትግ ትግባር ናይቶም ዝወፁ መምርሕታት ግድድነታዊ እዩ። መንግስቲ ኤርትራ ነቲ ኣብ ልዕሊ 200 ሃገራትን ግዛኣታትን ልዕሊ 700,000 ሰባት ብምልካፍ ጠንቂ ሞት ልዕሊ 34,000 ህይወት ዝኾነ ሕማም ኮሮና ቫይረስ ንምግታእ ባይታ ምስሕፋሕ ክኸውን ዝኽእል ልዕሊ 10 ሰባት ዘሳትፍ ምትእኻባት ደው ምባል፣ በረራታት መጓዓዝያ ምቁራጽ፣ ትካላት ትምህርቲ ምዕጻው፣ ከምኡውን ኩሉ ዓይነት ኣገልግሎት ህዝባዊ መጓዓዝያ ደው ምባል ዘጠቓልል ስጉምታት ወሲድ እዩ። መራሕቲ ሃይማኖት ኤርትራውን ነዚ ንድሕነት ህዝብን ሃገርን ዝቐድም እዋናውን ኣገዳስን ስጉምታት ብምስዓብ ኣብ ፈጻጽማ ክካየድ ጸንሐ መንፈሳዊ ኣገልግሎታት ምእመናን ክኽተልዎ ዝግብኦም ዝርዝር መምርሕታት በብወገኖም ኣውፅዮም እዮም። እቲ ብመራሕቲ ሃይማኖት ዝወፀ መምርሕታት ኩለን ኣብያተ ክርስቲያንን መሳጊድን ህዝቢ ብእኩብ ዝሳተፎ መንፈሳዊ ኣገልግሎት ደው የብላ። ኩሉ ኣጋጣሚታት ሓጎስን ሓዘንን ኣብ ቤተሰብ ተሓፂሩ ብጸቢብ መንገዲ ይፍጸም። ኣብ እዋን ሓዘንን ምጽንናዕን ዝዝውተር ምትእኻብን ምምላስን ይተርፍ። ከምኡውን ኣብ ዝኾነ እዋንን ቦታን ኣብ መንጎ ምእመናን ዝዝውተር ናይ ኢድ ሰላምታን ምስዓምን ይተርፍ ዝብል ነጥብታት ይርከቦ። እንተኾነ ግን ኣብ ትግባሪኡ ብደረጃ ውልቀ ሰባት ኮነ ትካላት ሸለልትነት ስለ ዘሎ እዚ ተወጊዱ ንድሕነት ህዝብን ሃገርን ብጥብቂ ክትግበር ኣለዎ። ብግቡእ ንምትግባሩ ድማ ዝምልከቶም ትካላት ዓብዪ እጃም እኳ እንተለዎም ነፍሲ ወከፍ ዜጋ ጥዕናን ድሕነትን ነብሱን ስድራ ቤቱን ናይ ምሕላው ሓላፍነት ከም ዘለዎ ክግንዘብ ይገባእ። ኣብ ከባቢይ ከምዚ ሕጂ ዘለዎ ዝሪኦ ዘለኹ እንተኮይኑ ብመሰረቱ ህዝቢ ናይ ብሓቂ ተረዲኦ ኢሉ ክዛረባ ይክእልኒ። ገሊኦም ኩዕሶ ጫወቱ ብሓንሳብ ገሊኦም ከምዚ ዚአንያና ቤተክርስትያናት ትእከብ። ስለዚ እቲ ናይ ምእካብ ባህሪ ኣይገደፎን ኣሎ። እዚ እንተደገዲፉ ከዓ ነቲ ሕማም ንምክልኻል ንገብሮ ፃዕሪ ኮንቱ ኢለ ዝኣምን ንኣብነት ኣነ ሓደ ሸለልትነት ወይ ነግሊጀንስ እንድሕር ኣለኒ ንነፍሰይ ጥራሕ ኣይኮንኩን ዝልክ ንኻልእ ዝፈልጥ ድዩ ዘይፈልጥ ብዘይገድስ ምልኽኻም ስለ ዝኾነ እዚ ነቲ ህዝቢ ተገዲሱ እቲ ሕማም ክቋርፀሉ ዝግበሩ ኣገደስቲ ሓበሬታታት ንምክትታል ኩሉ ዚ ተግባራዊ ክንገብር ኣለና። ንዘይፈልጥካ ክነፍልጥ ኣለና ማለት እዩ። ኣብ ዝተፈላለየ ከባቢታት ሃገርና ንዘሎ ኣገባባት ትግባር ዝወፀ መምርሕታትን ኣብኡ ዝረአ ጥሕሰትን ዝምልከት ብስእሊ ዝተሰነየ ዝሰፍሐ ሓበሬታ ኣብ ቀጻሊ ክንቕርበልኩም ኢና። ኣብ ዞባ ዓንሰባት ትግባር ናይ ተለበደ ሕማም ቫይረስ ኮሮና ንምግታእ መንግስቲ በብእዋኑ ዘውፅኦ ዘሎ መምርሒታት ንምርጋፅ እትነጥፍን ስጉምትታት እትወስድን ብኣመሓዳሪ ዞባ ትምራሕ ኮሚቴ ቆይማ። እዚ ኣብ ትሕቲኣ ዝነጥፎ ንኡስ ኮሚቴታት ዘለዎ ኣብ ደረጃ ዞባ ዝቆመት ኮሚቴ ብመሰረት ዝወፀ መምርሒ ምዕፃዊ ህዝቢ ብብዝሒ ዝእከበሉ ቦታታትን ኣጋጣሚታትን ምቁራፅ ህዝባዊ መጓዓዝያን ኩነታት ዕዳጋታትን እናተኸታተለት ስጉምቲ ክትወስድ ጀሚራላ። በዚ መሰረት ድሮ ኣብ ዋጋታት ሃለኽቲ ዘይምኽንይን ዘይሕጋውን ወሰኽ ኣብ ልዕሊ ዝገበራ ኣብ ከተማ ከረን ዝርከባ 13 ትካላት ንግዲ ናይ ምዕፃው ስጉምቲ ከም ዝወሰደት ወኪል ኤሪና ሓቢሮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋፅን ግርማይ ንኤሪና ኣብ ዝሃቦ ሓበሬታ ለበዳ ሕማም ኮሮና ቫይረስ ዘይንቡር ስለ ዝኾነ ንምግትኡ ተወሲኑ ዘሎ ዘይንቡር ስጉምትታት ብጥብቂ ምትግባር ሕጋዊ ግዴታ ናይ ነፍሲ ወከፍ ዜጋ ምዃኑ ብምጥቃስ ዜጋታት ዘርእይዎ ሸለልትነት ከወግዱ ኣዘኻኺሮም። ሳላቲ በማዕከናት ዜና በቀጻል ዝግበር ዘሎ ጎስጓሳት ኣፍልጦ ህዝቢ ብዛዕባ ባህርያት ኮሮና ቫይረስ ኣገባብ ኣመሓላልፉን ሳዕቤናቱን በሪኹ እኳ እንተሎ ኣብ ትግባር ግን ብፍላይ ኣብ ከተማታት ጎሊሑ ዝረአ ጉድለታትን ጥሕሰታትን ምእራም ግድን ምዃኑ ዘነፀረ ኣቶ ተስፋፅን ንዝወሃብ መምርሒታት ኣብ ግብሪ ብምውዓል ጥዕናኻን ጥዕና ሕብረተሰብካን ምሕላው ዜግነታዊ ግዴታ ከም ዝኾነ ኣስሚሩሎም። ኣቶ ተስፋፅን ኣብ መወዳእታ ኣብያተ ትምህርቲ ዝተዓፅዋ ጥዕና ልዕሊ ኩሉ ስለ ዝኾነ ምትእኽኻብ ንምውጋድ ምዃኑ ብምጥቃስ
ተማሃሮ ካብ ቤት ትምህርቲ በኺሮም ከብቅዑ ተኣኪቦም ኩዕሶ ዝፃወቱ እንተኾይኖም እቲ ብማሕበራዊ ምርሕሓቅ ክውገድ ዝግብኦ ሓደጋ ኣቦቱ ስለዘሎ ወለዲ ደቆም ካብ ገዛ ከይወፁ ክከታተልዎምን ክቆፃፀርዎምን ተላብዮም ኣብ ከተማ ዓሰብ ትግባር ናይቶም ለበዳ ሕማም ቫይረስ ኮሮና ንምክልኻል በብእዋኑ ዝወፁ መምርሒታት ንምርግጋፅ ዕጡብ ምክትታልን ምቁፅፃርን ክግበር ነበርቲ ፀዊዖም ንሳቶም ነሪና ኣብ ዝሃብዎ ሓበሬታ ብማዕከናት ዜና ሃገርናን ሞያውያን ጥዕናን ዝካየድ ቀፃሊ ጎስጓሳት ኣፍልጦምን ንቕሓቶምን ኣብቲ ሕማም ክዓቢ ከም ዝሓገዘ ብምጥቃስ ኣብ ትግባር ዝወፁ መምርሒታት ዝኽሰት ሓላፍ ዘላፍን ዘይዕቱብነትን ግን ብዘይወዓል ሕደር ክውገድ ፀዊዖም ኣብ ሃገርና ከምዚ ዓይነት ሓደገኛ ለበዳታት ሕማም ዝኽሰት ንድሕነት ካን ድሕነት ካልኦትን ብዓብዪ ድማ ንድሕነት ሕብረተሰብ ዘቐድም ባህልን እምነትን ከም ዘሎ ዝጠቐስቶም ወሃብቲ ርእይቶ ትግባር ናይቲ ብሚኒስትሪ ጥዕናን መራሕቲ ሃይማኖትን ዝወፀ መምርሒታት ግድነታዊ ስለ ዝኾነ ነፍሲ ወከፍ ብዘይወዓል ሕደር ከተግብሮ ተማሕፂኖም ምቁራፅ ኣገልግሎታት ህዝባዊ መጓዓዝያን ትምህርትን ኣብ ምክልኻል እቲ ለበዳ ዓቢ ተራ እኳ እንተለዎ ካብዚ ሓደገኛ ሕማም ንኽድሕኑ ተባሂሎም ኣብ ገዝኦም ከም ዝፀንሑ ዝተገብሩ ቆልዑ ፍቐድኡ ተኣኪቦም ኩዕሶ ክፃወቱ ምርኣይ ዓገብ ክበሃል ዘለዎ ሓደገኛ ክስተት ምዃኑ እቶም ወሃብቲ ርእይቶ ብተወሳኺ ኣዘኻኺሮም ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ነጋሲ ብወገኑ እቲ ዞባ ምስ የመን ጅቡትን ኢትዮጵያን ስለ ዝራኸብ ነቲ ከም ባርዕ መሮር ዝላባዕ ዘሎ ለበዳ ንምግታእ ትግባር ዝወፀ ሕጋጋት ግድነታዊ ምዃኑ ኣፍሊጡ كم أكل نايت ملكفت حمام كورونا فيروس نمكلخال زكاير زلو تصعري أب كتما من دفراز زتودبو ولنتاوين من إسيات كابسب تصقا بزاقبو وغنزب نميتن عسران تقوما سدرابيتات نايناو تتصريت حاجز غيروم اتم بهاقراوي محبر من إسيات انتمهارون إيرتراز زوبادو بزتودبو ولنتاوين من إسيات تصريت أكلات مسرتاوي أقباب مكلخالي كورونا فيروس مخانو بمردة نتتابق بسو كم زواسود بمتكاس حبرة السب نزتغنزيبون نخصعبو عبرتي عمي سرحو كم زلو قليتهم اتم ولنتاوين من إسيات نيرينا عبزهبو حبريتا بهر نايت حمام أنصار محبراوي أنبابرا حبرة السبنا مخانو بمبرا بسلامتا مقرراب مهنتاسن قللت متنخافاتن سلازم محلالات حزبي بمنستر طعنا زوهاب زل حبريتا بطبق كتكبر ازغاغيرام بزيكاسቶ መንስያት ንወነንቲ ትካላት ወሃብታ አገልግሎት አበሰራርሖ ምን ክኽተሉ ወዝግባ ጥንቃቐን ዝምልከት ሓበሬታ ብጽሑፍ አዳልዮም ከም ዝዓደሉ ወኪል ኤሪና ሓቢሮም እቲ በአስታት 14000 ናቕፋ ዝተገዘናው ትጽሬት ብ30 መጋቢት በመንገድ ምምሕዳራት ከባቢው ተዓዲሎም زسعب هاجراو زينا يزخبركم تعذبتنا مكتالم كتقصلو دقيمة بخبر عجم ኣብ ኢጣልያ ለበዳ ኮሮና ቫይረስ ንምቁፅፃር ዝተወስደ ስጉምትታትን ዝወፀ መምርሒታትን ክሳብ 12 ሚያዝያ ተናዊሖም ብብዝሒ ብኮሮና ቫይረስ ዝሞቱ ሰባት ኣብ ቀዳማይ ደረጃ ተሰሪዓ ትርከብ ኢጣልያ መጠን ሓድሽ መልከፍቲ ብልዑል መጠን ምጉዳሉ ንምቁፅፃሩ ዝተወስደ ተረርቲ ስጉምትታትን ዝወፀ መምርሒታትን ውፅኢት የርኢ ከም ዘሎ ዘነፅሩ ተባሂሎም መንግስቲ ኢጣልያ ብ30 መጋቢት ኣብ ዘውፅኦ መግለፂ እቲ ፍረ ክህብ ጀሚሩ ከም ዘሎ ዝተቐሰ ስጉምትታትን መምርሒታትን ክሳብ ዝመፅእ 12 ሚያዝያ ፀኒዑ ክፀንሕ ምዃኑ ኣፍሊ ኣብ ኢጣልያ ጥራይ ብኮሮና ቫይረስ ዝተለኽፉ ኣስታት 102,000 ክህልውን ከለው ኣስታት 11,600 ድማ ከም ዝሞቱ ጥዕናዊ ጸብጸባት የነጽሮም ቁጥር በቲ ቫይረስ ተለኺፎም ዝሞቱ ኢጣልያውያን ሰሞያ ጥዕና ድማ ናብ ልዕሊ 60 ዓሪጉሎም بمتن ملكفتن أمريكان إيطاليان تختيلا بسالساي درجة تركب إسبانياون متن حدش ملكفتي أبز حلف 24 ساعات مقدالو كانت تمزجبة متن موتجن وسيخ يزلم أبتهاجر بسلاسة مقابيت شدش شحن 400 حدش ملكفت كم تمزجبة زد ما أوش تصومن تزت حتى مخانو زنت أورس مزت عنا سني عزلو سجمتات نزي توسنا أوان كنا واحد مخانو أفليتام بإسبانيا بتغللا أساس 88 حسابات بكورونا فيروس كلكفون كلو أساس 7,700 دما هيوتهم حليفهم زل علامة أن ملكفت كورونا فيروس تمزجيب الله بتركب أمريكا دما قطرنا يتم بت فيروس التلفون نبلع ل 214 شحك عددن كله قطر زمبوت دما نبلع ل 3,270 كبيل اللهم بدرجة علم بحمام كورونا فيروس نايز تلف السبات قطري ناب 780 500 قطر زمبوت دما نابستات 38 عريق اللهم
ኣብ ኣፍሪቃ ተደኪኑ ኣብ ዝርከብ ማዕቆቢ ስደተኛታት ለበዳ ኮሮና ቫይረስ ከቢድ ሰብኣዊ ክሳራታት ከየስዕብ ተሰጊዮም ኣብ ዝተፈላለዩ ሃገራት ኣፍሪቃ ብሰንኪ ግጭትን ካልእ ምኽንያታትን ዝተመዛበሉን ዝተሰዱን ኣብ ዝተዓቕበሉ ግዝያዊ ማዓስከራት ለበዳ ኮሮና ቫይረስ ምስ ዝኽሰት ከቢድ ሰብኣዊ ክሳራታት ከየስዕብ ተሰጊዮም ክኢላታት እቲ ዓውዲ ኣብ ዝሃብዎ መግለፂታት ነቲ ክስዕብ ዝኽእል ቅልውላው ብእዋኑ ንምግታእ ቅልጡፍ ደገፍ ክግበርን ህፁፅ ስጉምቲ ክውሰድን ፀዊዖም ኣብ ደቡብ ሱዳን ዴሞክራሲያዊት ሪፓብሊክ ኮንጎ ኬንያ ናይጄርያ ቡርኪና ፋሶ ማልን ካልኦትን ኣብ ዝተደኮነ ንጽህንኡ ዘይተሓለወን ዝተጨቃጨቀን ቴንዳታት ዝርከቡ ማዓስከራት ስደተኛታት ብኣማይት ኣሽሓ ዝቁፀሩ ተዓቂቦም ከም ዝርከቡ ጸብጻባት ይሕብሩም ቅድሚ ዝኣገረ ነዚ ኣብ ግምት ዘእተወ ስጉምቲ ምስ ዘይውሰድ ለበዳ ኮሮና ቫይረስ ከቢድ ሰብኣዊ ክሳራታት ከኸትል ዘሎ ተኽእሎ ልዑል ምዃኑ እቶም ጸብጻባት የጠንቅቁም ዝበዝሐ ካብቲ ማዓስከራት ከቢድ ጸጥታዊ ክፍተታት ኣብ ዘለዎ ከባቢታት ዝተደኮነ ብምዃኑ መድሃኒትን ዘድሊ ቀረባትን ንምቕራብ ኣሸጋሪ ምዃኑ በዚ ድማ ለበዳ ኮሮና ቫይረስ ምስ ዝኽሰት ግዳያት ንምርዳእ ከቢድ ብድሆ ከም ዝኸውን የረድኦም ካብ 54 ሃገራት ኣፍሪቃ ኣብተን 46 ተርእዮ ቫይረስ ኮሮና ክምዝገብ እንከሎ ቁፅሪ ዝተለኽፉ ልዕሊ 5,000 ዝሞቱ ድማ ልዕሊ 170 በፂሑሎም ብመሰረት ጸብጻባት እቲ ስጋት ኣብተን መጥቃዕቲ ሽበራውያን ገርጊርለን ዘሎ ሃገራት ምዕራብ ኣፍሪቃ ቡርኪና ፋሶን ማልን ዝለዓለ እዩ ኣብ ኬንያ ዝርከብ ብኣማይት ኣሽሓ ዝቁፀሩ ሶማላውያንን ደቡብ ሱዳናውያንን ስደተኛታት ዝተዓቕበሉ ማዓስከራት ሕቡራት ሃገራት ካብቲ ለበዳ ኮሮና ቫይረስ ከይክሰተሉ ዘስግእ ምዃኑ ይግለጽ ሽበራዊ አልሸባብ ኣብ ሶማል ብዘካይዶ ብርእሰ ቀለስ ዝተሰነየ መጥቃዕቲ ኣመሓደረ ዞባ ኑጓል ተቐቲሎም ሽበራዊ ጉጅለ አልሸባብ ብ29 መጋቢት ኣብ ሰሜናዊ ምብራቕ ሶማል ብዘካይዶ ብርእሰ ቀለስ ዝተሰነየ መጥቃዕቲ ኣመሓደረ ዞባ ኑጓል ከም ዝተቐትለ ንሰመዝ ጸጥታን ሰመዝ ጥዕናን ብምጥቃስ ማዕከናት ዜና ኣቃሊሐን እቲ ኣብ ከተማ ጋራወ ናብ መኪንኡ ኣብ ዝሳፈረሉ ዝነበረ እዋን ኣብ ልዕሊኡ ብዝተኻይደ መጥቃዕቲ ብኸቢድ ዝቆሰለ ላዕለዋይ በዓል መዚ ኣብ ሆስፒታል ከም ዝሞተ እዩ ዝቃላሕ ዘሎም በቲ አልሸባብ ሙሉእ ሓላፍነት ዝወሰዱሉ መጥቃዕቲ ክልተ ካልኦት ብኸቢድ ቆሲሎም ኣብ ትካላት ጥዕና ተዓቂቦም ከም ዘለው ክፍለጥ ተኻኢሉሎም እቲ መጥቃዕቲ ሽበራዊ ጉጅለ አልሸባብ ኣብ ፑንትላንድ ካብ ዘካየዶም መጥቃዕትታት ብዓይነቱ ፍልይ ዝበለ ከም ዝኾነ ዝሕብሩ ጸብጻባት ንዘሎ ጸጥታዊ ስጋት ዝዓርግ ምዃኑ ይሕብሮም ምምሕዳር ፕሬዚደንት ዶናልድ ትራምፕ ናብ ኢራቅ ተወሰኽቲ ወተሃደራት ከም ዝለኣኸ ወተሃደራዊ ምንጭታት ኢራቅ ሓቢሮም ዕላማት ወተሃደራዊ ተልእኾ ኣንጻር ብኢራን ከም ዝድገፉ ዝገልጾም ሚሊሻታት ኢራቅ ወተሃደራዊ ስርሒታት ንምክያድ ክኸውን ከም ዝኽእል ግምታት ኣሎም እቶም ሚሊሻታት ኣብ ከተማ ባግዳድ ኣብ ልዕሊ ዝርከብ ማዓስከራታ መጥቃዕቲ ከካይዱ ከም ዝጸንሑ ትወቅስ ኣሜሪካ ኣንጻሮም ዝቐንዐ ሓድሽ ወተሃደራዊ ምንቅስቓስ ከም እትጅምር ኣብ ዝሓለፈ ቀረባ መዓልታት ምሕባራ ይዝከር ይኹን እምበር ቁፅሪ ናይዚ ኣብ ኣውራጃ ኣምባር ከም ዝዓስከረ ዝግለጽ ዘሎ ተወሳኺ ሰራዊት ዛጊታ ኣይተነፀረን ዘሎ ኣሜሪካ ካብ ኢራንን ሚሊሻታት ኢራቅን ክመጽእ ዝኽእል ስጋት ንምምካት ኣብ ኢራቅ ጸረ ሚሳይል ንምትካል ውጥን ከም ዘለዋ ክትሕብር ጸኒሓ እያ እዚ ሓድሽ ወተሃደራዊ ምንቅስቓስ መንግስቲ ኢራቅ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወጽእ ኣብ ዝጠልበሉ ዘሎ እዋን ብምዃኑ ኣብቲ ሃገር ተወሳኺ ተቃውሞ ከየስዕብ ተንተንቲ ስጋኣቶም ይገልጹ ባይቶ ኢራቅ ኣብ ሃገሩ ዓስኪሩ ዘሎ ልዕሊ 5,000 ሰራዊት ኣሜሪካ ክወጽእ ኣብ መጀመርያ ወርሒ ጥሪ 2020 ከም ዝወሰነ ይፍለጥ ይኹን እምበር ፕሬዚደንት ዶናልድ ትራምፕ ኣብ ልዕሊ ኢራቅ ሓድሽ እገዳ ከጽንዕ ከም ዝኽእል ድሕሪ ምጥንቃቑ እቲ ውሳኔ ዛጊት ተግባራዊ ከም ዘይኮነ ይግለጽ ህላዊ ኣሜሪካ ብኢራቅ ኣብቲ ዞባ ስትራቴጂካዊ ረብሓታታ ንምውሓስ ኣገዳሲ ምዃኖም ተንተንቲ ዝሕብሩ فرنسا تمرحنا 13 هاجرات أوروبان هاجرات معرب أفريقان أنصار شبرا زغنا حدش حيل عمام نمقام تسمع معن وكلت نايتن هاجرات أبسالستزي أبزكايدو نايتيلي كونفرنس ركب أبتسمع معكم زبطحو تفليتم علامات حيل عمام نتي أبزبا معرب أفريقا بحافشة مالي بوركينا فاسو نيجر دما بفلاي تخزيتو نزلو شبرا وطرن مهدا مخانو تقليتم توفري أبكرامات كلتشن عسران بوقعي كم زغومن أب كلتشن عسران حدن تقباراوي كم زغولني وزنقر زلام فرنسا زحدش حيل عمام أبزبا معرب أفريقا أنصار شبران زكاير زلو وتهدرا وفري حقاز مغانية حبيرا انتقنا قنا زحدش وطنتي أبتزوبا زلو تسلتا وتساقم مليسو كيقادو تنتنتي سقاتهم يقلتم أبتزوبا توافيرو زلو بفرنسا زمر حقاب سلام سراويت حبرات هاقرات نتواترن مهدا زاقيد زتك أسترا كم زي تتساوته يقلت
تعطوا جل طالبان بعشرين شعة مجابيت بزكايدو متقعتي بوحدو شدش وتهدرات منجست أفغانستان تقتلهم بتي أبلو باوشنخ أفغانستان عم يفتش النقط أزتفت من متقعتي حيالو خمس غسليوم نايك 4 عزبت زقلتهم إذا خمزيلون كلها بتاقات أمي أمانجو وتهدرات أفغانستان أبالات طالبان بستخايد من اللوات تغسي بوحدو 10 خابتن عطوقات كم تقتلو أزز سراويت أفغانستان حبيرهم إذا حدش متقعتن من اللوات تغسن طالبان منجست أفغانستان بقداي ملك أسرة زررب كايد مخانو ما بزقلت صلو زلو اواني زكايد زلم بزد ما نتوتن كعنا قفخم زخل مسكونات تهاجر قرب زلم وغنات يمتم قالوا افغانستان معرفه منغو طالبان امريكان سممع سلام كمتختمه يفلت تسممع طالبان متقعتات كقارت امريكا دما سراويتا خب افغانستان كتسحب زبل نطبታት ዝርከቦ ኳንትኾነ እትዕጡ ጉጅለ መጥቃዕታት ከም ዘይቋረፀ ይግለጽ ከም ሳዕሜኑ እትስምዕ ሰላም ተግባራዊ ክኸውን ዘሎ ተኽእሎ ፀቢቕ ምዃኑ ይሕበር نسعى لو زينا ومسنادو أبسزازي من لز خبركم تعسبتنا نسلم مكتالكم إننا مسكنكو لبدا فيروس كورونا نمكلاس كل زيقا بحالا في النتكنك أساس بستخالمت عندما رحق أطل كحلون بأداو بالتدقاقامي كحدسبن من زخارة قداس مخانون حبر بروح معلتي